ኢች ኢንዲቪጁዋል ኣብ ሶሻል ሚድያ እንታይ ክዛረብ ውዕል ኣሎ ሪከርድ ዝገብር ሓደ ነብሱ ዝኸኣለ ዲፓርትመንት ኣሎ። ንጽምዶ ዝቃወም ሰብ ክነጥፎ ኢና ምባል ጀሚራ። በቃ ቀጥታ ነጊረኩም እየ። እንታይ ማለት እዩ? ትግራይ ትርባሕ ኣሎ፣ ኤርትራ ትድሕን ኣሎ። ጽቡቕ። ትግራይ እንታይ እያ ክትርባሕ ካብ ኤርትራ? መንግስቲ ኢትዮጵያን መንግስቲ ኤርትራን ዕርቂ እንተዝኾኑ ነይሮምሲ ወራር እዩ ክፍጸመኪ ነይሩ። እንድሕር ደኣ ድኽምቲ ኤርትራ ኣላ ኮይና ጠንካራ ኢትዮጵያ ክትህሉ ኣይትኽእልን። መሰረታዊ ጸገም ዘሎ ኣብ ኤርትራ እዩ። ዶክተር ደብረጽዮን እንታይ ተገይሩ እዩ ካብ ስልጣን ክለዓል? በቃ እዚ እኮ መልኣከ ሞት ነገር እኮ እዩ። በቃ። ግን ኩሉ እቲ ሰብ ናብታ ስልጣን ክወጽእ ከሎ በቃ እንታይ ምዃኑ ኣይትፈልጥን። ኤርትራውያን ኣብ 34 ዓመት ፈሪሶም፣ ትግራዋይ ኣብ 3 ዓመት ናይ መለእ ኣፍሪሶም። ክብሪ ሰራዊትና ይኹን ክብሪ ህዝብና ንምሕላው ኣድላይ ዝበሃል ስጉምቲ ከም እንወስድ። እቶም ትማሊ ሓቢሮም ዝቃለሱ ዝነበሩ ሎማዓንቲ ብኣንጻር ኮይኖም ክቃለሱ እዩ እቲ ዕድል ፈጢሩ ማለት እዩ። ተፈተወ ተጸልአ ኣብ ኢትዮጵያ ለውጢ ክመጽእ እዩ። ንሕና እውን ንምዝግብ ኢና ዘለና። ዓይኒ ህዝቢ ዓይኒ ዓራት። ንዓኻስ ብደንቢ ኢና ንፈልጠካ ማለት እዩ። ብደንቢ። ህዝብና ምሳና እዩ። ሰራዊትና ምሳና እዩ። ተወዲኡ። እንድሕር ደሊኻ ክትከይድ ትኽእል ኢኻ። ኣብታ ኣዲስ ኣበባ ከይድካ ተዓስከር ኣብኡ ትረኽቦ። ብኣብይ ኣሕመድ ስምና ክለዓል፣ ባሕርና ክድፈር ናይ ሞት ሞት እዩ። ዘርሰናይ መለስ ወልደማርያም ይበሃል። ዘርእሰናይ ኣብ ሽግር ክትኣቱ ኢኻ ማለት እዩ፣ ሕራይ? ናይ ኪሮስ ድምፂ ድዩ ኣይኮነን ዝብል። እኮ ትግራዋይ ተኾይኑ ናይ ትግራይ ይግበር፣ እንታይ ኣለዎ ኣሕዋትና ዘሳቕየልና። እዞም ኣብኣ ዝረኣኹሞም ሰባት ንዝኾነ መንእሰይ ኣቃሊሶም ዓዲ ከእትዉ ኣይክእሉን እዮም። እስኹም ትኸፍልዎ ዋጋ እብለካ ኣለኹ። ማንም ሰብ ዝርዳእካ ሰብ የለን። ክሕሰብ ዘይነበሮ ኣብይ ኣሕመድ ብሕልሙ ክደፍረና ኣይግብኦን እዩ ነይሩ። ሰላም ጥዕና ይሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም። ንስኻ ከመይ ኣለኻ? ኣነ ብወገነይ እግዚኣብሄር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ከማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ እየ ሒዘኩም ክሰግር። ኣብ ናይ ሎማዓንቲ ቪድዮ ብጣዕሚ ብጣዕሚ ጽቡቓት ትሕዝቶታት እዮም ዘለዉ። ኣብ መላእ ዓለም ኮይንኩም ንትከታተልዎም ድማ ደሓና ብዝበሃል መንገዲ ማለት እዩ ሓደ ሓደ ዕላላት ኣልዒልና ነዋግዓሎምን ንዛረበሎምን ጉዳያት ክኾኑ ከም ዝኽእሉን ካብኡ ሓሊፉ ድማ ሕማቕ ንሰምዕ ኣለና። ኣሕዋትና ብዙሓት ኣሕዋት ኣለውና እዮም ማለት እዩ ኣብ እስራኤል። ስለዚ እቲ ሕጂ ዝወረድ ዘሎ መከራታትን ዘሎ ተኹስታትን ከዓ ከምቲ ንፈልጦ ማለት እዩ ዓለም ለኻዊ ፅዕንቶ ዝሕድር እውን ስለ ዝኾነ እቶም ኣሕዋትና ድማ ብፍላይ ብፍላይ እውን ማለት እዩ ናብ ቀረባና ስለ ዝኾነ ናብኡ ስለ ዝኸድና ብዙሕ ሓው ህዝቢ ካብዚ ዝኸደ እውን ናብኡ ስለ ዘሎ ማለት እዩ። ኩላኹም ኣብ መላእ ዓለም ኮይንኩም ትርከቡ ሰባት ብምልእኹም ንዓኣቶም እውን ጸሎት ግበሩሎም። ጸሎት ምግባር እዩ መቸስ ንሕና ካሊእ ዝተፈለየ ንሕና ትሪትመንት ወይ ከዓ ንሕና ንልእኸሎም ስንቂ ነይሩ ኣይኮነን ሓቂ ንምዝራብ። እዚ ንምባል ደልየ እየ ማለት እዩ። ንወዲ ሰብ ብምሉእ ራህዋ ይፍጠረሉ፣ ነታ ተጨኒቓ ዘላ ነብሲ መፍትሒ ዝኾነ ማለት እዩ። ንስኻትኩም ሓደሽቲ ኮይንኩም ነዚ ቻናል እዚ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ሰባት ኣባጽሑ። ነባራት እንተኮይንኩም ድማ ሓደ ሓደ ርእይቶታት ክነንብብ ኢና ማለት እዩ። ተስፌ ሚካኤል 9123 ሽደን ሎሚ ተጋጊኻ። ኣብ ዶብ ኤርትራን ትግራይን ዘለዉ ኩሉ ግዜ ይዋሰቡ እዮም። ዋላ ዕጽው ከሎ ንሶም ይቃረቡ ካብ ኣብ ማእከል ትግራይ ደይ ማእከል ኤርትራ ዘሎ ካብቲ ማእከል ትግራይን ማእከል ኤርትራን ዘሎ ቤተሰብ እዮም። ንሳቶም ሲ ነንባዕላቶም ይቀራረቡ ኢልኒ ማለት እዩ። ተስፌ ሚካኤል ሓወይ ተጋግየ ድየ ኣነ? መዋስብቲ እዮም ክዋሰቡ ኣለዎም። መዋስብቲ እዮም እውን ይዋሰቡ እዮም እውን ክዋሰቡ ኣለዎም ኢሎም ካብ ዝኣምኑ ሰባት እኮ እየ ኣነ። ማለት ጌጋ ኣይተረደአንን። ኣቋሪጹ ነይሩ ስለ ዝበልኩ ድዩ ይዋሰቡ ድዮም ኣይዋሰቡን ሕጂ ሰዓት ስለ ዘይፈለጥኩ እየ ምናልባት እምበር ኣብቲ ቅድሚ ሕጂ ዝነበረ ታሪኽ ብዙሕ ወለድና ዝነገሩና ስለ ዝኾኑ መቸስ ንደሓር ዝብሎ ነገር ኣይኮነን። ወለድና ነጊሮምና እዮም ክብለካ ኢለ እየ። መርከብ ወልደኣብ ካብ ዝሃበተን ርእይቶ ካብ ታሪኽ ንምሃር ንኤርትርያ ክፍትን እምበር ክስዕር ኣይረኣናን ክሳብ ሕጂ። እንታይ ሓይሊ ኣለዎም ዘይተፈትሐ ምስጢር እዩ። ሰላም ንህዝቢ ኢትዮ ኤንድ ኤሪትሪያ ኢላትና ማለት እዩ። ይቐንየልና። ብጣዕሚ ካብ ታሪኽስ ተማሂርናስ ጠጠው ክንብል ክንክእል ኢና። ክሳብ ሕጂ ሲ ኣይተሰዓርና ኢና። ሕጂ እውን ድማ ፍሉይ ሓይሊ ነይሩና ዘይኮነት ምስጢር ባይ ኤኒ ሚንስ ኣይተሰዓርና ኢና። እቲ ፍሉይ ሓይሊ ድማ ማለት ንሰላም ክንጥቀመሉ ኢና። ሰላም ድማ ጽቡቕ ኣድላይ ስለ ዝኾነ ዋላ ተሓየልና እንተንሕይል ግን ሰላም የድልየና እዩ ዝብል ዘረባ እዩ ማለት እዩ። ክቡራትን ፍትዋትን ብጣዕሚ ደስ ካብ ዝበሉ ርእይቶታት እየ ኣንቢበልኩም ማለት እዩ። ከምኡ ንስኻትኩም እውን ሃናጺ ዘበለ ርእይቶ ንትጽሕፉለይ ብጣዕሚ ብጣዕሚ እየ ዘመስግን። ሄልፕ ዜድ ቱኪው ከዓ ማለት እዩ። ሽደን ኔት ናይ ኣብይ ኣሕመድ ፖለቲካ መኽሰብ ኣብ ልዕሊ ህዝቢ እዩ። ንኢሳያስ ክቕይር ደልየ እንተ ኢሉ ባዕሎም ይቐይርዎ ዝብል መልሲ ከምጽኦ እዩ ማለት እዩ። ግን ንሱ ኢሳያስ ከሎ ስልጣኑ ኣይዕቁብን እዩ ማለት እዩ፣ ኣይዕቅብን እዩ። ስለዚ ንዑ እዩ እቲ ዝገብሮ ዘሎ ማለት እዩ። እቲ ሽግር ነንባዕላቶም እዩ እምበር ዳሕራይ ደኣ ፍሉጥ እኮ እዩ ማለት እዩ። ማንም ንሰብ ዝሓሊ የለን፣ ግደፍዎ። ንዓና ዝሓልየልና ሰብ ኣሎ ኢልኩም ከይትሓስቡ ኢኹም። ንዓና ብፍላይ ነቲ ሕጂ ንስደድ ዘለና፣ ነቲ ሕጂ ዝመውት ዘሎ መንእሰይ ረእይዋ እንዳ ዓለም ከመይ ትብል። ካሊእ ዓለም ትዋቃዕ እንተሎ እኮ ከምቲ ንሕና እውን ኣብቲ ሽግር ሳፈር ስለ ንገብር ነበር ኣይተፈለጠናን እምበር፣ ካሊእ ዋላ ከምቲ ንሳቶም ሕጂ ማእኸል ሓበሬትኦም ዜናታቶም ገይሮሞ ዘሎ ዋላ ከምኡ ይገብረካኒ። መን ይፈልጠና ንዓና? መን ይፈልጠና? ስለዚ ኣብ ዘይፍለጥ ሲ ነቲ ሽግር ኣምፂናስ ንሕና ኣብዚ እንደኳ የለናን በዓልትና ክንሽገረልኩም ንዑ በቃ ባና ሞክርዎ ክንብል የብልና። በቃ እዚ ናይ ዕሽነት ግዜ እዩ። በቃ ተኽኢልና ተኽኢልና እወ ፈራሓት ኢና። በቃ ሳስኢት እኽል ተወዲኡ። በቃ ንሕና ሕጂ ፈሪሕና ኣለና። ፈራሕ ነዲኡ ኾና ዝበሃል ሕጂ ይኣኽለና። ንልምዓት፣ ንጥንካረ፣ ንትምህርቲ፣ ንስነ ህንፃ ንገለ ተኾይንና እምበር ዘይንፈርሕ ንኹናት ደኣ እውን ንፈርሖ። እቲ መሳርሒ ንባዕላቶም ይምክርዎ እምበር ይሰርሕዎ እምበር ይፈርሕዎ እዮም። ክነግረኩም ማለት እዩ። ኣባና መፈተኒ እዮም ደልዮሞ። Welcome to Shidden Reacts 1. ሓራይ ኣብ ናይ ሎማዓንቲ ቪድዮ ከዓ ኣዝዮም ብጣዕሚ ብጣዕሚ ደስ ዝብሉ ትሕዝቶታት ኣለዉ። ካብቲ ቀዳማይ ግን ንምንባር እዩ ቃልሰይ ትብል ሹም ጌራ መፅያ ዘላ ጓል ራያ ሎሚ ሓደ ሓደ ምርር ዝበሉ ጫፍ ዝረገፁ ዘረባታት ምዝራብ ጀሚራ እያ ማለት እዩ። ገለገሊኦም ሓቅታት እዮም፣ ገለገሊኦም ከዓ ከምዚ ሱቕ ኢልካ ካብ ስምዒት ዝመፁ ዘረባታት እውን እዮም። እቶም ሓቂ ዝኾኑ ብሓቅነቶም፣ እቶም ስምዒት ዘለዎም ብስምዒቶም ኣዝሕለ ቢልና ክንረዳዳኣሎም። ንቐፅል። ትበሃል ዓዲ ግን ህዝባ ጠፊኡ፣ ብባሕሪ የለ ብሰሃራ የለ ጠፊኡ። መጥፋእቲ እሳቶም ለሃለ መዋዕሎም እንደገና ካሊእ ኣካል ይኾነ ጥፊእዎም ኤርትራውያን እሳቶም ይወፁ ኣለዉ እኮ እዮም። መንእሰይ ሓዲጎማ ክኸዱ እዮም እኮ። ታገድሽና ጋውና ይምርሐያ ላበሉ ማለት እዩ። ተመሊሱ ግን ልልኾነ ማሕበረሰብ ኣፍሪስኻ ናይኻ ማሕበረሰብ ክነብር ሃምለ ይኽእል መዓልቲ ኣርእይዎም። ኤርትራውያን ኣብ 34 ዓመት ፈሪሶም፣ ትግራዋይ ኣብ 3 ዓመት ናይ መለእ ኣፍሪሶምና። ሪኹም ካልኩሌሽን ትማሊ ንኤርትራ ተፍርስዋ ተለዉ ሰይ ንምንታይ እዮም ዝፈርሱ ኣለዉ ኢልና ሕቶ ክነልዕል ኮይኑ ግበና ነይሩ። ኣይሓተትናይ፣ ደናቑር ኢና ንሕና፣ ብምንታይ ንፈልጦ? ሕዚ ህምድላዮም ጎራዕ ጠራዕ ልብሉና ኣለዉ ህወሓት። እቶም ለለዉ መንእሰያት ለ ኣብ ጎኖም ኣሰሊፎም፣ እንተስ ብገንዘብ እንተስ ብምፍራሕ እንተስ ብልተፈላለየ ኣሰሊፎም ሓዊ ታንኪ ባንኬር ኢዶም ምስ ገበሩ እቲ መንእሰይ ክከላኸል ዝኽእል ወይም እንደገና ከፍርሖም ዝኽእል ዝነበረ መንእሰይ የለ ኢሎም ስለ ዝኣመኑ እንታይ ይገብሩና ኣለዎ? ዘይ ሃምድላዮም ኣርባዕተ ሓሙሽተ ሰባት እኮ እዮም ትግራይ ዝሕምስዋ ኣለዉ። ግርም። እቲ ናይ ሕጂ ዘሎ ዘረባ ሓቂ ድዩ ሓሶት እንድሕር ደኣ ኢልኩም፣ ሙሉእ ብሙሉእ ጓል ራያ ሕጂ ዘውግዓቶ ሓቂ እዩ ማለት እዩ። እንታይ ነይሩ? ቅድሚ ሕጂ እንድሕር ደኣ ትዝክሩ ኮይንኩም ቀዳማይ ሚኒስተር ነበር ኣይተ መለስ ዜናዊ ሓመድ ይቕለሎ። ኣነ ጎበዝ ሰብ እዩ ዝብል ርድኢት ስለ ዘለኒ ብፍልጠቱን ብዓቕሙን ኩሉ ጎበዝ ሰብ እዩ ነይሩ። ኩሉ ግዜ እዩ ዘልዕሎ። ሓንቲ ዘረባ ግን ተዛሪቡ ነይሩ ኣብ ፓርላማ ገለ ሓደ ግዜስ፣ ንምንታይ ኢና ንሕና ከይድና ንኬንያ ሓሊፍና ንሶማሌ፣ ኣብ ሶማሌ ኣላስ ንምንታይ ኢና ንኣልሸባብ ከይድና ክሳብ ሶማሌ ከይድና ንዋግኦ፣ እንታይ ኣእትዩና ኢሎሞ። ከምኡ ኣብ ፓርላማ እዩ ተሓቲቱ ማለት እዩ። ካብ ዳሕራይ ብምሳሌ ገይረ ክነግረኩም ኢሉ። እሺ ሓራይ ሓደ ክፉእ ጠንቋላይ ነይሩ። ሕጂ እቶም ጠንቆልቲ ብዙሓት እንድዮም፣ ግን ሓደ ካብኣቶም ድማ ርጉም እዩ ነይሩ። እቲ ንጉስ ከም ገለ ገይሩ ኣትሒዝዎ ነቲ ጠንቋለ ማለት እዩ። ተታሒዙ መፂኡ ናብ ቅድሚኡ ቀሪቡ፣ ሕጂ ንስኻ ኩሉ ዝግበር ትፈልጥ ኢኻ ማለት ድዩ ኢልዎ። እወ። ትፈልጥ ኢኻ? እወ። ኣነ መዓዘ እየ ዝመውት ኢልዎ። ሕጂ ተንኮለኛ እዩ ነይሩ እቲ ጠንቋሊ። ንስኻ ትመውት? እወ። ኣነ ምስ ሞትኩ ንፅባሓይቱ ኢኻ ትመውት ኢልዎ እቲ ጠንቋሊ ነቲ ንጉስ ማለት እዩ። ኢማጂን ግበሩ። ኣነ ምስ ሞትኩስ ንፅባሓይቱ ኢኻ ትመውት ይብሎ። ሕጂ እዚ ጠንቋሊ ዋላ ሕማቕ ይኹን ዋላ ርጉም ይኹን ንሱ ምስ ሞተ ንፅባሓይቱ እቲ ንጉስ ዝመውት ስለ ዝኾነ እቲ ንጉስ ነቲ ጠንቋላይ እንዳተንከባኸበ ኣብ ምክንኻን ሓሊፍዎ ንዕኡ እንዳቐለበ ክሳብ ከይሞተ እቲ ጠንቋሊ ማለት እዩ እንዳተኸናኸኖ ሓሊፍዎ ይበሃል። ሕጂ ኸዓ እቲ ሽግር ናባና ክሳብ ዝመፅእ ክንፅበዮ ኣይነበረናን ብጠቕላላ ማለት እዩ። እንድሕር ደኣ ድኽምቲ ኤርትራ ኣላ ኮይና ጠንካራ ኢትዮጵያ ክትህሉ ኣይትኽእልን። ድኽምቲ ትግራይ ኣሊኣ ጠንካራ ኢትዮጵያ ክትህሉ ኣይትኽእልን። በቲ ዋላ ሃገር ተትኾን ክልል እውን እንተትኾን ዋትኤቨር ማለት እዩ። ስለዚ እቲ ቅድሚ ሕጂ ዝመፀ ኣተሓሳስባ ብጣዕሚ ኣዝዩ ሓደገኛ ዝኾነ ኣተሓሳስባ እንታይ እዩ ነይሩ? ናታቶም ፀገም የብልናን ኣይግድሰናን ዝዓይነቱ፣ ግን በቃ ድሕሪ ዝተወሰነ ግዜ እቲ መንእሰይ እውን ክኸይድ እዩ፣ እቲ ሰብኣይ እዚ እውን መሪሕነቱ እንታይ እዩ ዝበሃል ክብል እዩ፣ ክገድፍ እዩ፣ መሪሕነቱ ጠናጢኑ ማለት ከረክብ እዩ፣ ከም ሰብ ኣሪጉ ገለ። እቶም መንእሰያት እውን ከይዶም ክውድኦም እዩ ዝበሃል። ከምዚ ኣተሓሳስባ ኣይ ሰላም ኣይ ኩናት ዝበሃል ናይ 20 ገለ መለን ዓመታት ቀይዲ እዩ ማለት እዩ። ንሕና ዋላ ተቀይድናዮም ንሱ ደልይዎም እዩ። እቲ መራሒ እቲ ናይ ሃገር ኤርትራ ፕሬዚደንት ማለት እዩ ከም ዘለዎ ደልይዎ እዩ እቲ ሽግር ምስኡ ሓቢሩ ክነብር ማለት እዩ። እቶም ናትና መራሕቲ ግን ንዕኡ ወይ ብጋኑ እዮም ክኣልይዎ ነይሮም ድሕር ደኣ ዘይከውን ዓይነት ሰብ ኮይኑ ወይ ካብ መጀመሪኡ ካሊእ መፍትሒ እዩ ክመፅእ ነይርዎ ማለት እዩ። ስለዚ እቲ ሽግር ዞሮ ዞሮ ከይዱ ከይዱ ንዓና እውን ከምቲ ናይ ጠንቋሊ ማለት እዩ ንሱ ምስ ሞተ ንፅባሕ ጥሙማት ስለ ዝኾነት ዕጫ ናብዚ ወዲቕና ማለት እዩ። ዳሕራይ ብጣዕሚ ኣዝዩ ዘሕዝነካ ሓቂ ንምዝራብ እንድሕር ደኣ ኮይኑ ከምዚ ኣይገበሩ ነይሮም ኢልና ዋላ ክንሓስብ ኮ ንኽእል ነርና ኢና። ከምዚ ኣይገበሩ ነይሮም እቶም ናትና ደሓን ገዲፎሞ ስቕ ክብሉ ይኽእሉ ነይሮም እዩ። እወ ተቓሊሶም እዮም ኤርትራውያን ንነፃነቶም ፍሉጥ እዩ። ግን ከምዚ ዓይነት ባዕዳዊ ገዛእ ዘይኮነስ ወዲ ዓዶም መፅዩ ግን ከም ልዕሊ ባዕዳዊ ገዛኢ ብሽግርን ብመከራን ንክገዝኦም ኣይኮኑን ተቓሊሶም ነይሮም። ኣብዚ ጉዳይ እዚ እዩ ተፈላላይ ዘሎ ማለት። ስለዚ ቀደሞም ካብ መጀመሪኡ ጀሚሩ ኣብቲ ኣመሰራርታ ይኹን ኣብቲ ዝነበረ ናይ ጎደቦና ሰላም ኣብ ምምፃእ ቀዲሞም ተሰርሑ ነይሮም፣ ሕጂ ሓሪፍ ይኸውን ነይሩ። ግን ኣብ ሰላም የለን፣ በቃ ድኹም እዩ ማለት እዩ። እዚኣ እታ ናይ ሎማዓንቲ ወግዒ ትኽክል እያ። ብዝኾነ ይኹን መለክዒ ስውኣትና ዘየኽብር፣ ስውኣትና ዝተሰውሉ ዓላማ ዘየኽብርን ዘራኽስን፣ ክብሪ ሰራዊት ትግራይ ዘይሕሉን ዝብትንን፣ ግዝኣት መሬት ትግራይ ተመዛበልትን ዘይምልስን፣ ቅድሚን ናይ ውልቁ ክብርን ስልጣኑን ንህዝቢ ዘየዳምፅን ዘየቐድምን ዝኾነ ይኹን ፖለቲካዊ ይኹን ወታደራዊ መራሒ ህዝብና ዝሃበና ሓደራ ንምስኻዕ ቃል ስውኣትና ንምትግባርን ኩሎም ዓይነታት ቃልሲ ከም እንቃለስን መስዋእቲ ዘድሊ ሰዓት መስዋእቲ ከም እንከፍልን ድሌት ህዝብናን ድሌት ተመዛበልቲ ከም እነረጋግፅን ብስም እታ ጅግና ኣሃደይ ከረጋግፀልኩም ይፈቱ። ብተወሳኺ ሰራዊት ትግራይ ንምፍራስ፣ ንምውቃዕ፣ ኣዶታት ዳግም ንክነብዓ ንዝሰርሑ ዘለዉ ናይ ፒፒ ከደምቲ ኣብ ዓፋር ዝርከቡ ሸፋቱ ተጋሩ ተጋደልቲ ኢና በሃልቲ ክብሪ ሰራዊትና ይኹን ክብሪ ህዝብና ንምሕላው ኣድላይ ዝበሃል ስጉምቲ ከም እንወስድ ብጋንኡ የፍልጥ። ሓራይ ሕጂ ኣብዚ ጉዳይ እዚ እዩ ዘሎ እቲ ሽግር ማለት እዩ። እቲ ሽግር ሕጂ ረእይዎ ከመይ እንዳበለ እንዳተጋደደ ከም ዝኸደ። መጀመርታ ዳግማይ ኩናት ክእውጁልና እዮም፣ ስለዚ ንሕና እውን ኣይንገድፎም ኢና ኣይንምሕሮምን ኢና ዝብል እዩ። እቶም ኣብቲ እንክየ ዘለዉ እንታይ እዮም ዝብሉ? ነቶም ኣብቲ ውሽጢ ዘለዉ እንድሕር ደኣ ተኩስኩምልና ኣይንምሕረኩምን ኢና ዝብል እዩ። እቶም ኣብ ደገ ዘለዉ ኣብቲ ሓራ መሬት ዝብልዎ ማለት እዩ። ሓራ መሬት ኣይኮነን። እቶም ኣብቲ ውሽጢ ዘለዉ ከዓ ተመፂኹምልና ንዓና ኣይንምሕረኩም ኢና ናብ ዝብል እዩ። ብካሊእ ኣበሃህላ እቶም ትማሊ ሓቢሮም ዝቃለሱ ዝነበሩ ሎማዓንቲ ብኣንፃር ኮይኖም ክቃለሱ እዩ እቲ ዕድል ፈጢሩ ማለት እዩ። እቲ ዕድል ናብዚ እዩ ከይዱ። ንምንታይ እዩ ከምዚ ገይርዎ እንድሕር ደኣ ኢልና፣ ከዳዕ እዩ፣ ሽፍታ እዩ፣ ከዳሚ እዩ፣ ንከምዚ እዩ ዝሰርሕ ዘሎ፣ እከለ እዩ ዝልእኾ ዘሎ ገለ ዝብል እዩ። እንታይ እዩ ፀገምካ ዝብል ዋላ ሓደ የለን። ኣብቲ ፀገም ከይዱ ዝዘራረብ፣ ነቲ ፀገም ከይዱ መፍትሒ ከምፅእ ዝደሊ ኣካል ሰሚዕኹም ኣይትፈልጡን ኢኹም። እንታይ ደኣ ከዳሚ እዩ፣ ከዳዕ እዩ፣ በቃ ሽግር ዝፈጥር ዘሎ ንሱ እዩ፣ እከለ እዩ፣ ከይደ ከጥፍኦ እየ ኣብ ትብል እያ ዘላ እታ ዘረባ ማለት እዩ። ኩላህና ከዓ ክነጥፍኦም ኢና፣ ክንልሕሶም ኢና ዝብል ቃል እውን ከም ህዝቢ ዳርጋ ለሚድናዮ ስለ ዝኾንና፣ በቃ ከም ልምዲ እውን ማለት እዩ። ክጠፍእ ኣለዎ፣ ክጠፍእ ኣለዎ፣ ክጠፍእ ኣለዎ ኣብ ዝብልስ በቃ ንሕናስ ንቡር ዝኾነ እንታይ እዩ ዝበሃል ኢና ሒዝና ዘለና ማለት እዩ። ስታንድ በቃ ክጠፍእ ኣለዎ። እንታይ ምዃኑ ኣይንፈልጥ ኢና። ዋላ ሓዊ ድዩ፣ ሰብ ድዩ፣ እንስሳ ድዩ ኣይንፈልጥን። ክጠፍእ ኣለዎ፣ ልእም ክብል ኣለዎ፣ ልሕስ ክብል ኣለዎም፣ ክኹስተሩ ኣለዎም ገለ ዝብሉ ቃላት ኢና ዘለና። ሕጂ ኣብቲ መፍትሒ የለን። ዓንቶ እውን እንዳበልና ኢና። መፍትሒ እንዳሃብካ ኣብ ክንዲ ምኻድ እሞ እቶም ነገራት ማለት እዩ ናብ ሪዞልቪንግ ስቴት ንምምላስ ኣብ ምፅዓር ስኢልካ በቃ ኣብ ዝተረኸበ ኣኼባ ማለት እዩ እቲ ሓደ ደረቱ ነፊሑ፣ እቲ ሓደ ደረቱ ነፊሑ። ኣፍተር ኦል ክልቲኦም እዚኦምን እቲ ሕጂ መግለፂ ዝህብ ዘሎ እንተፍቲ በረኻ ኮይኖም መግለፂ ዝህቡን የለውን። ህዝቢ እዩ ዝዓኑ፣ ንብረት ህዝቢ እዩ ዝባድም፣ ሽግር እዩ ዝመፅእ። ኣዶታት ህፃውንቲ እዮም ዝሞቱ፣ ሰኣን ሕክምና ዝመውት ሰብ እዩ ዝበዝሕ። ትምህርቲ ድንቁርናን ድሕረትን እንዳተበልዐ እቲ ትውልዲ እዚ ጀነሬሽን ቤት ትምህርታት እንዳተሃነፁ ከይዶም መውዓሊ ከፍትን ምዃን እዮም ዝጅምሩ። እዚ እቲ ሽግር ዝመፅእ ነንባዕልኻ ትባላዕ ከለኻ ሱቕ እንተኢልካ ንእሽለይ ዕግስ እንተኢልካ ግን ማለት እዩ ካሊእ ነገር መፍትሒ እውን እንዳመፀ እዩ ዝመፅእ። ረእይዎም ዓለማት ናበይ ከም ዝበፅሑ ዘለዉ ንርኢ እንዶ። እቲ ትሬንድ እኳ ኣባና ጥራሕ ክንዕዘቦ እኮ የብልናን ማለት እዩ። ብዓለም ለኸ ዘይንሪኦ። ኣብ ደቂ ሰባት እቲ ዝኸፍአ ዝሓሰመ ህይወት ባርነት እዩ። ባርነት ኣብ ዝተቐበልካሉ ዝተመረፅካሉን ግዜ ካብ ሰብነት ናብ ሓሰማነት ዝተቐየርካሉ ግዜ እዩ። ናፃነትካ ንኣምባገነናት ኣሕሊፍካ ካብ እትህበላ ግዜ ጀሚሩ ሰብ ዘይኮንካስ ናይ ኣምባገነናት ኣቕሓ ኢኻ ትኸውን። ትድሕን ትግራይ እውን ትድሕን እንተኾይና ስለዚ ከምታ ዝበልናዮ እያ ማለት እዩ። ናፅነት ወሳኒት ነገር እዩ። ምቕባል ሓቢርካ ምስራሕ እንታይ ማለት ድዩ? እንታይ ማለት እዩ? ትግራይ ትርባሕ ኣሎ፣ ኤርትራ ትድሕን ኣሎ። ትግራይ እንታይ እያ ክትርባሕ ካብ ኤርትራ? ሓንቲ ነገር እኮ ነግረኪ ኣለኹ፣ ሓንቲ ነገር እኮ ነግረኪ ኣለኹ። ሕዚ ሲ ቀሊል ነገር ኢና ነግረኪ። መንግስቲ ኢትዮጵያን መንግስቲ ኤርትራን ዕርቂ እንተዝኾኑ ነይሮም ሲ ወራር እዩ ክፍፀመኪ ነይሩ። ምንም ጥያቄ ርኢ፣ ስለዚ መሰረታዊ ፀገም ዘሎ ኣብ ኤርትራ እዩ። ኣዳምፅኒ። ዶክተር ደብረፅዮን እንታይ ተገይሩ እዩ ካብ ስልጣን ክለዓል? ማለት እሱ ንባዕሉ ክህልና እኒአዎ ድዩ ብሱር? በቃ እዚ እኮ መልኣከ ሞት ነገር እኮ እዩ። በቃ ሞት እናዋለደ ዝነብር መራሒ እዩ እዚ። ድሕሪ ሕዚ እዚስ ከመይ ገይሩ እዩ ዶክተር ደብረፅዮን እዚ? ሕዚ እኮ እንታይ ይኾነ ኣለዎ መስለኪ? ናብ ሚድያ ብዝወፁ ቁፅሪ ይጋገዩ። እቲ መንእሰይ ዝኒህዎ ፅልኣት ብቃላት ኣይግለፅን። ንነብስኻ ኢልካ ንክብርኻ ኢልካ ዶ ገለል ኣይትብልን ኢኻ? ካልኦት ሰባት ክመርሑ ዶ ኣይትገብርን ኢኻ? ሪፎርም ገበሩ ኣይንገብርን በሉ እሞ በቃ እቶም እዚ ዝወደቁ እቲ ውድቀት ዝመርሑ ኣካላት ይለዓሉ፣ ኣይነልዕልን። ሓራይ። ስለዚ እንታይ እዩ መሲልኩም? ኣነ ኣብ ተቃዋማይ ይኹን ኣብ ደጋፋይ ዓድና ኣብ ዘሎ እንድየ ሓደ ነቲ ህዝቢ ይሓስብ ኣሎ። እዚ እኮ ብጣዕሚ ቅዱስ ቅኑዕ ወዲ ህዝቢ፣ ንህዝቢ ዝሓስብ ዘሎ እዩ ኢሎም ዝኣምኑ ሰባት ከይህልዉ ምእንታን እየ ነዚኦም ዘምፅኦም። ንህዝቢ ኣይሓስቡን እዮም። ክቡራትን ፍትዋትን ኣሕዋት ትሪእዎም ኣለኹም። ንምንታይ እዮም ዝሓስቡ? ደብረፅዮን ኣይለዓልን ድዩ? ካብ ምንታይ ካብ ስልጣን እንታይ ንክትገብር? ኣነ እውን ታራይ ተፀብየ ቁልፊ፣ እታ ቁልፊ፣ እታ ወንበር ሒዘያ ዝኾነ እታ ወንበር እንታይ ከም ዘለዋ ኣይፈልጥን። ዳሕራይ ምስማር ንክንወግኣ ይመስለኩም ኣብ መወዳእታ ማለት ከይቕይርዋ፣ ይቕይርዋ እዮም። እታ ውልቂ ስለ ዘይኮነት ግን ወንበር ክብለኩም ከለኹ እቲ ቦታ እንድዩ ብስሩ እንታይ ተጌርካ እዩ? ኣነ ማለት ብዙሕ እዩ ተመኪሩ። ጸሎት ናይ ኩሎም ቅዱሳን፣ ናይ ኩሉ እምነታት፣ ናይ ኣልነጃሺ ይተርፍ፣ ናይ ማርያም ጽዮን ኣይተርፍ፣ ናይ ኩሉ ኣለዎ እዩ እኮ እቲ ዓዲ። ግን ኩሉ እቲ ሰብ ናብታ ስልጣን ክወፅእ ከሎ በቃ እንታይ ምዃኑ ኣይትፈልጥን። ኣደዳ ሓሳረ መከራ ነቲ ህዝቢ፣ ነቲ ዘዕበዮ ህዝቢ ተመሊሱ ዝዋቃዕ መራሒ እዩ ዝመፀካ። ካበይ ከም ዝመፅእ እውን ኣይንፈልጦን ኢና ማለት እዩ። ካልኣይ ከዓ ምፅእ ምስ በለ ሽዑ ዝዛረቦም ዘረባታት ኣሎ፣ ሓደሽቲ ዘይትፈልጦም ኣመራት ማለት እዩ። ንሳቶም ከዓ እንታይ እዮም? ወለድቲ ሽግር ገለገለ ዝኾኑ ወግዕታት እዮም። ንሳቶም እውን ሕጂ እንታይ ኮይኖም ኣብታ ወንበር እዮም ዘለዉ። ኩላ ሕግብግብ ትብል ዘላ፣ ዋላ እዚ እውን ሓዊስካ ማለት እዩ። ካሊእ እንታይ እዩ ሓድሽ እንታይ ዝበሃል ኣድቫንስ ዝገበረ ወይ ከዓ ምዕባለ ዘሎ ሕጂ ማለት እዩ። ፅምዶ ምፍርራሕ ጀሚሩ። ፅምዶ ሕጂ እንታይ ገይራ ኣላ ማለት እዩ? ተጠንቀቑ፣ ንፅምዶ ዝቃወም ሰብ ክነጥፎ ኢና ምባል ጀሚራ። በቃ ቀጥታ ነጊረኩም እየ ማለት ኣካይዳ ናይ ዲክታተር ፍሉጥ እዩ። ስምዕዎ፣ ስምዕዎ። ጉድ ኢኹም ክትሰምዑ እኮ ስምዑ፣ ሲኩም ጥራሕ ስኢልኩም ስምዑኒ። እንታይ እዩ ዝብል ዘሎ እቲ ቆልዓ ክትብሉ ምእንታን። ኣብ ትግራይ ዘለኹም ደቂ ዓድና ኣብ መሬት እንታይ ይግበር ከም ዘሎ ዘይትፈልጡ ሰባት ነገራት ተወዲኡ ስቕ ኢልኩም ሃጠው ኣይትበሉ። ነብስኹም ኣይተሕስርዋ። ድሓር ተፈተወ ተፀለ ኣብ ኢትዮጵያ ለውጢ ክመፅእ እዩ። ሽዑ ኣብ ኢትዮጵያ ዲኹም ክትነብሩ፣ ኣብ ትግራይ ዲኹም ክትነብሩ? ኣነ ስለ ዝፈርሓልኩም እዩ፣ ስለ ዝሰግእ። ስለዚ ኢች ኢንዲቪጁዋል ኣብ ሶሻል ሚድያ እንታይ ክዘረብ ውዕል ኣሎ፣ እንታይ ክብል ውዕል ኣሎ፣ ሪከርድ ዝገብር ሓደ ነብሱ ዝኸኣለ ዲፓርትመንት ኣሎ። ሕጂ እንታይ ኢሉ? ኢች ኢንዲቪጁዋል ኣብ ሶሻል ሚድያ እንታይ ይዛረብ ኣሎ፣ እንታይ ይብል ኣሎ፣ ኩሉ እንዳቀዳሕናዮ ኢና ንውዕል ዘለና ኢሉ። እንዳቀዳሕናዮ ኢና ንውዕል ዘለና ማለት መን ኢኻ ቀዳሓይ? Who you are? Who do you think you are? ቅዳሕ ኣይትቕዳሕ ይግድሰና ድዩ ኮይኑ ዘሎ ሕጂ ማለት? ማለት ንኽንነብር እኮ ኢና ንነብር ዘለና ወድነይ። ዳሕራይ ይቐድሕ ኣሎ። ዋ ንስኻስ ትቐድሕ እንዲኻ ዘለኻ፣ ንሕናስ ንቐድሓካ ኢና ዘለና። እንታይ ከም ትብል ዘለኻ ኣይትፈልጥ እንዲኻ ዘለኻ። ደስ በቃ ተፈራርሑ። ኮነ ኢልካ በቃ ከምዚ ማለት እዩ። ኣብ ማሕበራዊ ሚድያ እንታይ ትብል ኣለኻ? እከለ መን ኢኻ? ወዲ መን? እንታይ ይብል? ኩሉ ንምዝግብ ኢና ዘለና። እወ ትምዝግብ ኢኻ እምበር ንሱ ደኣ ስራሕኻ እንዲ። ኣየናይ ምዕባለ፣ ኣየናይ ቴክኖሎጂ ኣሎ፣ ሓድሽ እንታይ ኣሎ፣ ኣፕዴት ገለ ንመንእሰይ ዝኸውን ስራሕ ዕድል ብኸመይ እዩ ዝፍጠር ገለገለ ኣብኡ ዝብል ዝቐርፅ ኢና ስኢና እምበር ንሕና ዝምዝግብ መዓስ ስኢና? ትምዝግብ እዎ፣ ትምዝግብ። ክትምዝግብ ትኽእል ኢኻ። ትንዛረቦ ዘለና እውን ክትሰምዖ ኢኻ ማለት እዩ። ይብጻሕኻ፣ ንገርዎ ከዓ ማለት እዩ። ኣብጽሕሉ ብደንብ ጌርኩም። ንሕና ከዓ ንብለካ እንታይ ድመሲልካ? ንሕና እውን ንምዝግብ ኢና ዘለና። ዓይኒ ህዝቢ ዓይኒ ዓራት። ንዓኻስ ብደንብ ኢና ንፈልጠካ ማለት እዩ። ብደንቢ። ናቲ ብደንቢ ኢኻ ትፍለጥ። ኣወል ስዒድ ብደንቢ እዩ ዝፍለጥ። ሓድሽ ነገር የብሉን። ስታሊን ብደንቢ እዩ ዝፍለጥ። ልፍዓተይ ተስፋ እንተኢልካ ብደንቢ እዩ ዝፍለጥ። መድህን እንተኢልካ ብደንቢ እዮም ትፍለጡ። ምንም ዘይፍለጥ የለን። ኣነ ዋላ ይፍለጥ እየ ዘለኹ። ሕጂ ንስኻትኩም ግን ብኣውሩ ትፍለጡ ኢኹም ማለት እዩ ሽግርኩም። ባዕልኹም ኣብቲ ጸገም ስለ ዝነበርኩም። ንስኻ እኮ ትማሊ ትሕሱ ዝነበርካ ሰብ ኢኻ። ሓድሽ ነገር ማለት ሓሶትካሲ ክንሽፍነልካ ወይ ከዓ ሓቀኛ ሰብ ክንገብረካ ኣይንኽእልን። ካበይ ኣምፂና? ተቓላሳይ ዝበሃል ኣብ ትግራይ የለን ትማሊ። ህወሓት ንባዕላ ብኢንተርፖል እያ ትህደን ዘላ ኢልካ ትዛረብ ዝነበርካ ሰብ እንዲኻ ማለት ኣይንፈልጥን እንዲና። ኣይንፈልጥን ከምኡ ኢልካ ከም ተዛረብካ የለን። ኣይሓዝዎን ኢልካ ኢኻ ሓሲብካ ምሽ? ንፈልጦ ኢና ማለት ተፋና ትገብሮ ኢንተርቪው ብደንቢ ኩሉ ሰብ ዓለም ለኸ ኣጉላዕሊዑ ዝሰምዖ እዩ። ግን ከፈራርሑና ከም ዝጅምሩ እቲ ናይ ዲክታተር ዝነበረ ኣሰራርሓታት ንባዕሉ ሒዞሞ ክሸልኩን ክመፁ ከም ምዃኖም ዋንኡ ከዓ ፅምዶ ማለት ከምቲ በዓል ውፉይ ዝበልዎ ማለት እዩ። ፀፊዕካ ሰዓመኒ፣ ገሲምካ ሰዓመኒ ምዃኑ ሎሚ ንሪኦ ኣለና ማለት እዩ። ገሲምካ ሰዓመኒ በቲ ሓደ ወገኑ ማለት እዩ። እቲ ናይቶም ህዝብታት የበልኩኹምን ከይትጋገዩ ክቡራትን ፍትዋትን ሰማዕቲ። እቲ ናይቶም ህዝብታት ካሊእ ጉዳይ እዩ ዝካየድ ዘሎ። ዋላ እዚኣቶም ዋላ እቲ ህዝቢ ይፃመድስ ነዚኦምስ ክንሓቶም ኢና። በቃ ግዴታ እዩ። ከይትርስዑ። ሻዕብያ ብኩሉ ተሳዒራ እያ። ብፖለቲካ ተሳዒራ፣ ብፕሮፓጋንዳ ተሳዒራ። ወላ ሓንቲ ኸ የብሎምን። ህዝብና ከምሳና እዩ፣ ሰራዊትና ምሳና እዩ። ተወዲኡ። ናይ በዓል ኣሰና ገለ ይገርመኒ። ምክንያቱም ከዳዕ ከዳዕ እዩ። ከዳዕ ከዳዕ ክብለካ ከሎ ጠላም ጠላም እዩ። ተረዲእኩም ኣሎ? ኩም እኳ ክደኹም ኢኹም መሳኪን። እዚ ኢልካ ቀንጠመንጢ ትጽሕፍዎ ዘለኹም መሳኪን ኢድኩም ክትርብርቡ ኢኹም እምበር ንሕና ዳ ክንደይ እንዲና ሓሊፍና። ድሕር ደሊኻ ክትከይድ ትኽእል ኢኻ። ኣብታ ኣዲስ ኣበባ ከድካ ተዓስከር ኣብኡ ትረኽቦ ኣብኡ ትሪኦ እንታይ እዩ ፍረ ከተምጽእ ኢኻ። እዞም ሰባት ብባህርያቶም ናይ ቃልሲ ባህርያት የብሎምን። ብርግጸኝነት ንዛረቦ፣ ጽባሕ ንግሆ ንታሪኽ ክኸውን ሓዝዎ። ብርግጸኝነት ንዛረቦ። እዞም ሰባት እዚኣቶም፣ እዞም ኣብኣ ዝረኣኹሞም ሰባት፣ ንዝኾነ መንእሰይ ኣቃሊሶም ዓዲ ከእትዉ ኣይክእሉን እዮም። ስለምንታይ እንተኢልኩም፣ ውልቃዊ ባህርያቶም ስለ ዘይፈቕዶ። እቶም ገሊኦም ሓመድ ክጽየቑ ዘይደልዩ ብርጅዋታት ዝኾኑ እዮም። ናይ ቃልሲ ብርጅዋታት እዮም ድሕሪ ሕጂ። ብስም ቃልስን ገለን ካብትን ካብዝን ባጀት ተሰሊዑ ኣብ ሓሙሽተ ኮኸብ ዘለዎ ሆቴል ኮንካ ከም ውራያ ዝፅበቐላ ሰበይቲ ናብዚ ናብቲ ንምባል እዩ። እቶም ካልኦት በረኻ ክኸዱ ዝኽእሉ ከዓ ባህርያቶም ስለዘይሕግዞም ዋላ እውን ተደናገሩ መንእሰያት እንተዓስከሩ ንሳቶም ክመርሕዎም ስለዘይክእሉ ኣብ መወዳእታ ክብተን እዩ ሓይሊ። ዓቕሞም የብሎምን፣ ባህርያቶም እውን ኣይፈቅድን እዩ። ሓራይ። ዘርእሰናይ፣ የሕፅር ኣቢለ እንደ ክዛረበካ፣ እዚ ምፍርራሕ ካብ ኪሮስ እያ ትብል። ኣደብ ግበር፣ ስነ ስርዓት ግበር። ሞይትና ኢና ፈጢርናዮ እዚ መንገዲ። ድንቁርናኻ ሒዝካ ኮፍ በል። ኣየለን ግን ኣብ ሽግር ክትኣቱ ኢኻ ማለት እዩ። ሓራይ ካልእ ኣይዛረበካን። ድንቁርናኻ ሒዝካ ስቕ በል፣ ደንቆሮ ኢኻ፣ ዓቕምኻ ኣይኮነን። ቃልሲ ስለ ዝኾነ ኢና ምሳኻ ተራኺብና፣ መራኽብትና ኣይኮንካን ንስኻ። ስነ ስርዓት ግበር። ወዲኤ ኣለኹ። ሓፈሻዊ ንእሽተይ መን ኢኻ ንዝብል፣ ዘርእሰናይ መለስ ወልደማርያም ይበሃል። ኣብ ዞባ ሰንዓፈ ዓዲ ኮለት ዝበሃል ዓዲ ተወሊደ ዓብየ። ኣብዚ ኢትዮጵያ ከዓ ኣብ መሪሕነት ማዕበል ብርጌድ ንሓመዱ ኣቦ ወንበር ኮይነ ይነጥፍ ኣለኹ። እሺ፣ ሓራይ። ስለዚ እቲ ዘረባ ካበይ ገይሮም እዮም ኣምፂኦሞ ዘለዎ ማለት እዩ። ቁሩብ ተፀሚምናኩም እዩ ዝብል በዓል ዘርእሰናይ ዘምፅዎ ቪድዮ እዩ። ምፍርራሕ ካብ ኪሮስ ናብ ዘርእሰናይ ወዲ ሰንዓፈ እዩ ማለት እዩ። ኣፍካ ትእክብ ተኮይንካ ኣክብ። እቲ ምፍርራሕ ባህርያዊ እዩ። በቃ ትሪእዎ ኣለኹም። እዚኦም እውን የፈራርሑ እዮም ዘለዎ ማለት እዩ። ናይ ኪሮስ ድምፂ ድዩ ኣይኮነን ዝብል ሓራይ ክሎን ዘይተገብረ ገለገለ ተዘይኮይኑ ማለት እዩ። ሎሚ ከዓ ዘመነ AI እንድዩ ምናልባት ክኸውን ይኽእል እዩ። ብዙሕ ነገር ክህሉ ይኽእል እዩ። ግን ከምቲ ናይ ስልኪ ድምፂ ንሰምዖ ዘለና እንተኮይኑ ናይ ኪሮስ ዝመስል ድምፂ እዩ ማለት እዩ። ዝመስል ኢልና ኢና ክንሰምዖ ንኽእል። ዘይንክሕዶ ነገር። እንታይ ኣፈራሪሑ እንታይ ከምፃሉ ገለገለ ዝብል ግን ዋላ ሓንቲ ነገር ዘምፃሉ የለን። ምናልባት ስኡ ኢልካ ምሒርናካ እኒና ገለ ገዲፍናካ ገለ ዝብሉ ቃላት ስኡ ኢሎም እዮም። ማንም ንማንም ኣይምሕሮን ካብ ፈጣሪ ወፃኢ እየ ክብለኩም ዝደሊ ኣነ ማለት እዩ። እንታይ እዩ እዚ? እሞ እዚ ወዲ እዚ ሲ ኤርትራዊ ወዲ ሰንዓፈ እዩ። ስለምንታይ እዩ ክራኸብ ዘይከኣለ ምስኡ? እቲ ዕላማስ እንታይ እዩ? እቲ ዕላማሲ ቃልሲ እዩ ራኺብና እምበር መራኽብትና ኣይኮንካን። ኪሮስ ወዲ ኤርትራዊ ኮነ ኪሮስ እኮ ትግራዋይ እዩ። እኮ ትግራዋይ ተኮይኑ ናይ ትግራይ ግበር እንታይ ኣለዎ ኣሕዋትና ዘሳቅየልና። እዋ ሓቂ እንዲ እሞ ኪሮስ ሓሲድ እዩ፣ መራኸብቲ እኮ ኣይኮነን። እንታይ ኣለዎ ምስ ኪሮስ ደቃልስ? ግደፎ እሞ ኪሮስ ብመሪሕነት ኣይኮነን፣ ብተራ ኣባልነት ምስኦም ደእቱ እንታይ ኣለዎም ንኪሮስ? ናይ ህግደፍ ደገፍቲ ዓቕምኻ ፍለጥ ገለ ትብሉ መራሒኹም መዋዕልቲ ወረበላታት እዩ። ወላ ሓንቲ። ኢሳያስ ሎሚ ባቃ መዓት ዝኾነ ሰብ ከይዱ እዩ ዝረኽቦ ትፈልጥ ኢኻ ምሽ? ኣነ እንተዝኸይድ ምረኸብኩ ሕጂ ንኢሳያስ ባጆ just for the record። ማንጉስ የርእየን ነይሩ ንሰለስተ ኣንስቲ። ማንጉስ ተኺልና ኣብዚ ገለ ብለን ነይሩ፣ ሰለስተ ክስታይ። ሕጂ ኣነ ከይደ ንኢሳያስ ባቃ ኤርትራ ተዝኣቱስ ምሳይ መዕለለ ኢሳያስ። ብሰንክኹም ተደፊርና። ዓዲ ሒዝኩማ ናብ ኢትዮጵያ ኣቲኹም። ምልእቲ ሃገር ስደተኛ ጌርኩማ። ኢትዮጵያውያን ከዓ ተሰዲድና ምስ መጻናዮም ኣብ ታሪኾም ከም ሎሚ ንዒቖምና ኣይፈልጡን። ንዒቖምና ሕጂ እዚ ህፃን ቆልዓ ናይ ኣብይ የጓየና ኣሎ ትብሉና ኣለኹም። ህፃን ቆልዓ ኣብይ ኣሕመድ ንዓና ክደፍረና ጉድ እዩ። እዚ ክሕሰብ ዘይነበሮ ኣብይ ኣሕመድ ብሕልሙ ክደፍረና ይግብኦን እዩ ነይሩ። ምኽንያቱ ናይ 60 ዓመት ፖለቲካዊ ተመክሮ ዘለና፣ ናይ 60 ዓመት ናይ ቃልሲ ውግእ ንፈልጥ ህዝቢ፣ ብኣብይ ኣሕመድ ስምና ክለዓል፣ ባሕርና ክድፈር ናይ ሞት ሞት እዩ። ይግበሮ ኣይግበሮ። ስለዚ ኣብዚ ዘለኹም ክነግረኩም፣ ዋላ ኣብቲ ሃገራዊ ዘለኹም ኣይትድከሙ፣ ያራዳ ልጆች ኣይትድከሙ። እስኹም ትኸፍልዎ ዋጋ እብለካ ኣለኹ። ማንም ሰብ ዝርዳእካ ሰብ የለን። ማንም ሰብ ዝርዳእካ ሰብ የለን። እስኻ ጽቡቕ እንድሕር ጌርካ እብለካ ኣለኹ፣ ዋላ ሓንቲ ሰለፍ የብልካን። ወዲ እንድሕር ኮንካ፣ ማዕኮርካ ክትብል እንተዘይኮይንኩ እዩ። ወዲ ተኮይንካ ዋላ ሓንቲ ዋላ ጽቡቕ ግበር ኣይትግበር ብዘየገድስ ዋጋ የብሉን እዩ። ዋላ ደጋፊ ኹን ተቃዋሚ ኹንስ ከምኡ እዩ ከንቲ። ኣይ ብዝኾነ ክትህብ ከለኻ እውን ውዕለታይ ክርእይለይ ከጥመተለይ ገለ ኢልኩም ኣይትግበርዎ። ማለት ሓቂ ንምዝራብ ማለት እዩ። ሕጂ ኣነ ዝመስለኒ ነገር ይዛረብ ኣለኹ። እቲ ይረብሕ እዩ ዝበልክዎ ንእሽተለይ ማለት እዩ። የቀራርብ እዩ ዝበልክዎ ሓሳብ ይዛረብ ኣለኹ። ምናልባት ተጋግየ እንድሕር ኮይነ ክትእርሙኒ ትኽእሉ ኢኹም። የቀራርብ እዩ፣ ከም ህዝብታት ከናብረና ይኽእል እዩ፣ ነቲ ጎደቦና ይጠቅም እዩ ዝበልክዎ ማለት እዩ። እቶም ወለዲ እዮም መምሂሮም ንዓይ። ህዝቢ ትግራይ ሙሉእ እዮም ምሂሩኒ ማለት እዩ። ብጠቕላላ ክረአ እንተሎ ካብ መቐነት ናይ ወለድና እንዳወፀ ኢና ተማሂርና። ካብ ፍሉይ ካልኣይ ብርኪ ቤት ትምህርቲ ቀላሚኖ ካብ ዝተምሃርና ቆልዑ ኣነ ሓደ እየ ማለት እዩ። ቁም ነገር ይሰርሐሉ ኣለኹ ድየ ይሰርሐሉን ነቲ ህዝቢ ሰሪሐሉ ኣይትብልን ኢኻ። ንባዕለይ እየ ዝሰርሕ ዘለኹ ሕጂ። ግን ንባዕለይ እውን ኣብ ዝሰርሐሉ እዋን ዝተወሰነት እንተኾነት ማለት እዩ፣ ናይ ባዕለይ ቁም ነገር ዘለዎ ነገር ንምግባር ይፅዕር ኣለኹ። ኣብቲ ቁም ነገር እዚ ድማ ሞሳ ምስግና ረብሓ ገለ እሞ ከዓ ካብ ገባረይ ሕማቅ ካብ ዝኾነ ውድብ ይኹን ካብ ግዛዕ ይኹን ካብ ገለ ካብ ተቃዋሚ ፓርቲ ግዛዕ ክመፀካ ትፅቢት ኣይትግበሩ ማለት እዩ። ንምንታይ እዚኦም ከምኡ ትፅቢት እንድሕር ዳ ጌርካ ትሽግሮም እንታይ መሲልኩም? እንድሕር ዳ ጠቂምካዮም ንሶም ዝወግዕዎ ሓቂ እዩ ኢሉ ከምዚ ድጋም እንድሕር ደኣ ደጊምካዮ ንሱ እዩ ትኽክል። ካብኡ ወፃኢ እንድሕር ኣውጊዕካ ድማ በቃ ፍፁም ስሕተት እዩ። ናይ ሓሳብ ቅቡልነት ኣብ ዘየብሉ ነገር ትዝርብ ውዒልካ ትዝርብ እንተትሓድር ሓሳብ እንድዩ እቲ ዲፈረንስ ክፈጥር ዝኽእል። ኣፈላላይ ናይ ኣተሓሳስባ እንድሕር ደኣ ኣሊና ኢና ንሕና እውን ክንምዕብል ንኽእል ማለት እዩ። ኦልተርናቲቭ መንገዲ እውን ንእልሽ እኮ ካብ ብዙሓት ሓሳባት እዩ ማለት እዩ። ንምማዕበሊ ሓንቲ ዓዲ ሓንቲ ሓሳብ ጥራሕ እኽልቲ ኣይኮነትን። ንሳ እንተ ሞይታ ሞይታ ስለ ዝኾነ ብዙሕ ሓሳብ የድሊ ነይሩ። ግን ሓሳብ ምቕራብ ንምዕባል ኣይኮነን፣ ተቃውሞ እዩ ዝቁፀር ማለት። ንሕና ብኸምኡ ኢና በቃ ንሕና ብኸምኡ ኢና ተማሂርና። ካዚ ማለት እዩ ሳዲስቲክ ዝኾነ ትሩዝ እዩ ማለት እዩ። ምንም ክትገብር ኣይትኽእልን። ሓሳብ እንድሕር ኣቕሪብካ እቲ ሓሳብ ጀስት ወይ ፉልሽ ክኸውን ዘለዎ ንዕኡ ወይ ድማ ስኢሉ በቃ እንታይ እሞ ክብለኩም እየ ወይ ከዓ ስኢልካ ምስኣቶም ማለት እዩ ኢድ ተውፅእ ኣለካ ስኢልካ ትሰማማዕ ኣለካ። ዋላ ሓቂ ድዩ ሓሶት ኣይትፈልጥን ስኢልካ ኢድካ ኣውፂእካ እወ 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 ኢልካ ከምዚ ትብል። ኣኸለ እዚ እንተዘይጌርካ ፀገም እዩ ዘለካ ማለት እዩ። እዚታት ኩሉታት እንዳሰማዕና እንዳረኣናን ግን እንተኾነ መናእሰይ ክብለኩም ዝደሊ ስምዒታውያን ኣይትኹኑ። ሓደራ ባ ብጣዕሚ ኣመና እወ መንእሰይ ስምዒታዊ እዩ ፍሉጥ እዩ። ፋየር ኤጅ እኳ ዝበሃል ሓዊ ናይ ሓዊ ዘመን ግን ስምዒት ዘለዎ ዝኾነ ይኹን ነገር ሰሪሕካ ተሰራሕካዮ ዋላ ሓንቲ ዋጋ የብሉ። ሰብ ቁጡዕ እንድሕር ኮይኑ ንምንታይ ከም ክንፈ ኣውፂኡ ከም መልኣክ ክንፈ ኣውፂኡ ዘይበርር ሰብ ቁጡዕ ተኾይኑ ዋጋ የብሉን እዩ ዝበሃል። ቁጥዐ ካብኡ ከዓ ሓደ ሓደ ግዜ እቲ ንኻልኦት ሰባት ንመኽሮም ምኽሪ ንዓና እውን የድልየና እዩ። ULQ5Y ናይ ገለ ገለ ፈኸራን ትምክሕትንሲ ትዕቢትን ትምክሕትን ትዕቢትን ልዕሊ ጎልያድ እዩ ኢልና ብትኽክል ማለት እዩ። ጎልያድ ከምቲ ትፈልጥዎ ተኾይንኩም ኣምላኽኩም የድሕንኩም ንስኻትኩም ከምዚ ዓይነት ህዝብታት ኢኹም ንዓይ ዝቐትል የለን እንዳበለ ኮፍ ኢሉ ዝውዕል ዝነበረ ሓደ ትርኑዕ ዝኾነ ገጅፍ ሰብኣይ ነይሩ ማለት እዩ። ንዕኡ ከዓ ሓደ ብወንጭፍ መፂኡ ጧዕ ቢሉ ንእሽተለይ ቆልዓ ቀቲልዎ። ሕጂ እቲ ዋና ነገር እንታይ እዩ? እቲ ምምካሕናን እቲ ትምክሕትናን ንሱ እኮ ድሓን ኣብ ፈጣሪ ምገደፍናዮ ማለት እዩ። ካልኣይ ከዓ ንኻልኦት መናእሰይ እውን ተዘይንልክም፣ ንህፃውንቲ ቆልዑ ተዘይንልክም፣ ነቶም ዓበይቲ ወለድና እውን ናብ ሽግር ተዘይነእትዎም፣ ንምንታይ ንፈኻኸር? ሕጂ ኣብዚ ሰዓት እዚ ትርእይዎ ኣለኹም ዓለም እኮ እሱ ኢልካ ኮፍ ኢላ ከምቲ ሕጂ ነቶም ካልኦት ዓድታት እንትዋቕዑ እንተሎ ነንባዕሎም ንሪኦ ዘለና ከምኡ እዮም ከም ድራማ እዮም ዝርእዩና እምበር ኦ ማይ ጋድ ኦ ማይ ጋድ ሪፕ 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 ሳድ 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 ኢትስ ሳድ ኢሉ ካ ይሓልፍ። ንሕና ጥራሕ ኢና ንጉዳእ። ሜን እዚኣ በቃ ብስሩ ክንረዳዳእ ኣለና ብስሩ። ኩናት ወዲ ኩናት ዝበሃል ንዓና ኣየድልን ሕጂ ይኣኽለና እዩ። እዚኣቶም ድሕሪ ክንደይ ዓመታት እዮም ኩናት ዘካይዱ ዘለዉ ክነግረኩም ማለት እዩ። ማለት ሰልችዎም ፀኒሑስ ዝናብራ ፈሊጦሞ ገለ ሪኦሞ። ዓድና ግን ዋላ ዝረኣናዮ ነገር ዝበሃል እውን የለን ሓቂ ንምዝራብ ማለት እዩ። ስኢልና በቃ ካብ ድኽነት ናብ ድኽነት ካብ ጥሜት ናብ ጥሜት ውና ንንቀሳቐስ ዘለና ማለት እዩ። ሕጂ ኣነ እዚኣ ዝነግረኩም ንሓንትን ክያንትን ንመወዳእታን ንሓዋሩን ምኽሪ ክትኮነና ካብ ዝብል እዩ እምበር ኣነ ቆልዓ ደ መኺረ ኢልኩምኒ ዓበይቲ ኣለኹም ንስኹም ትፈልጡ። ቻው ይቐኒየልና። ናይ ሎማዓንቲ ቪድዮ ነዚ እዩ ዝመስል ክቡራትን ፍትዋትን። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።